سلام فتوات بيت السونا كابلو مجميرو بزعبا ناي تكنولوجي تمرتاوي نغرات نباخم كنبلينا مسانا تكونو نحبرنا فولو نابلكم حدشتي حبريتا بزعبا اتقاقما فيسبوك بزعبا اتقاقما يوتيوب بحافشتا بزعبا اتقاقما سوشال ميديا تمرتاو زخونو حاجزات نباخم كنبلينا سلازي فولو نتباهلنا فولو بولونا فولو كنملسينا تمرتاوي حاجزاتنا ون كنقصرينا سلازي سوشال ميديا كمي غيرنا ገንዘብ ክንሰርሕ ከም ንኽእል ጽቡቕ ዝኾነ ትምህርቲ ናባኹም ክነብሪና ብቐጻሊ ምሳና ክትጸንሑ እናሓበርና ኣብ ዩቲዩብ ኣብ ፌስቡክ ኣብ ኢትዮጵያ ኮይና ከመይ ገንዘብ ክንሰርሕ ንኽእል ዝብሉን እንታይ ጸገማት ከጋጥሙና ይኽእሉ ከመይ ክንከላኸሎም ንኽእል ዝብልን ብሓፈሻ ግን ኣብ ቴክኖሎጂ መሰረት ዝገበረ ኣብ ትምህርታዊ ነገራት ህይወትና ክቅይሩ ዝኽእሉ ኢልና ንሓስቦም ነገራት ኣብ መምህርትን መዘናግዕን ዛዕባታት መሰረት ገርና ዕለታዊ ዝኾነ መደብ ናባኹም ክነብሪና ስለዚ ንስኻትኩም ድማ ፎሎው እናበልኩም ምሳና ክትጸንሑ ብቐጻሊ እነቕርቦም ሓደሽትን ጽቡቓትን መምህርትን መዘናግዕትን መደባት ክትከታተሉ ንዕድመኩም